ብዛዕባ ቤኒ ሓወይሲ በቃ ድቃስ ድቃስ ስኢነ ገርመካ። ሎሚ ድማ ሰለስተ ግዜ ሚስድ ኮል ገይሩለይ። እንታይ ከም ድብሉ በቃ ስለ ዘይተዳለኹ፣ ከምዚ ኮይነ ድማ ከዛርቦ ስለ ዘይደለኹስ ኣይመለስኩሉን። ፈሊጡ ኣሎ ማለት እኮ እዩ፣ ብሩኽ ከይረኸቦ እሱ ዝመፀ። ደኣ ከይረኸቦ ስለ ዝመፀስ በቃ ዓቢ እንተኮይንዎ ኣሎ። ግን ኣነስ ሱቕ ኢለ ከዛርቦስ ኣይደለኹን። ግዜ ወሲደ ቀስ ኢለ ሕጂ ክድውለሉ እንዴ። ግን ብጣዕሚ ገሪሙኒ በቃ። ምንም በቃ ድቃስ ኣብዩኒ ኣሎ። ብጣዕሚ፣ ብጣዕሚ በቃ ሓሪቐን ሓዚነን ኣለኹ። ሕጂ እኮ በቃ ግዴታ እዩ ድመስሎ። ገንዘብ ካበይ ይመጽእ፣ እንታይ ይግበር ኣሎ፣ ገለ ምንም ሓሳብ የለን። በቃ ከም ግዴቱ የድልየና ኣሎ። ወላ ኣታሕታሕቱ ኩሉ እኮ እዩ ተቐይሩ። ናብ ዝሓለፈ ዓመት ገለሲ ሕጂ ክሓስቦ ከለኹ ናይ ብሓቂ ዓይነይ እኮ ከፊቱለይ ብሩኽ። በቃ የድልየና ኣሎ ጥራይ እኮ። ትኽእሊ ዲኺ፣ ከመይ እዩ፣ ከምዚ ዶ ክንገብር ገለ ምኽሪ የለን። የድልየና እዩ። በቃ። ሕጂ ግን ሕሰብ እስኺ። ስኢልኪ ተሃንዲድኪ ዶ ኣይትዛረብዮ? ሕጂ ደኣ ሓሪቑኒ ድጽበየኒ እሞ ዘሎ። ጽበየክ እኮ ሓሪቑ በቃ ክዛረበኪ ክንደይ ሻዕ እንታይ ከም ደዊሉስ ትምልስሉ ኣይመለስኩን። ኣስተውዒልኪ መልስሉ። ዋ። ዋ፣ ከም ቀደም ኣይኮነን ከዛርበኪ ሕጂ። ካልእ ሰብ ይኾነኪ ወይ እሱ ሓሪቑ ክዛረብ እዩ። እወ፣ እሱ ደኣ ሕጂ ደኣ ሓሪቑ እንድዩ። እታ ገንዘቡ ስለ ዘይረኸበ፣ ብሩኽ እሞ ስለ ከም ዘይረኸበ ተፈለጡ፣ ደኣ ተፈሊጥዎ ደይመርከቢ ሲ ከም ትፈለጥክዮ ፈልጢ ኣበይ ክኾን ይኽእል እዩ። ይፈልጥ? ኣይፈለጠን። ከም ዝረኣዮ ዶ ይፈልጥ? እሞ ብኸምታይ ኣይፈለጠን ደኣ እኮ። ከምኡስ ክሓስብ እዩ እንተኾይኑ ከያበልኒ እወ፣ መፂሉስ ሓሳብ እሱ ኮይኑ ደኣ ኣሎ። ኣይተፈለጥኩን፣ እንታይ ደኣ ደንጉዩ ድብል ገንዘበይ ንምንታይ ደንጉዩ እኮ የንፀርፅር እዩ እኮ ደሎ እሱ ሒዝዎ ደኣ። ተመሊሱ ሰዲደልካ ኣለኹ ኢልክዮ ሲ ሒዝዎ ተመሊሱ እንድሕር ሰሚዑ፣ ሰሚዑ ኣሎ ከዓ ፍሉጥ። I'm sure ምኻዱ ደኣ እወ። ሰሚዑ ኣሎ፣ ምኻዱ ሰሚዑ ኣሎ፣ ግን ንምንታይ ከይረኸበኒ ከይዱ እኮ እዩ። ሕጂ እኮ በቃ ዓቕሉ ፀቢብዎ ኣሎ። ከይደቀስና ክልተ ስራሕ እንዳስራሕና፣ እ? ካብ ደቅና እንዳሕደግና እንዳረኣኽናሎም ሲ ኣብ መስተን ኣብ ዕብዳንን እሱ እንድዩ ዶ ይረዳእካ በቃ። ምንም ስቕ ኢልና ንረኽቦ እዩ ድመስሎ፣ ግዴታና እዚ እዩ ኩሉ ድመስሎ። እዋን ሕጂ እውን ደሓን ኣይደንጎናን። ግን ከም ዝብለኪ ዘለኹ እንታይ ከም ዝብሎ እኮ፣ እንታይ ቃላት ደሓን እንታይ ከም ዘረባ ዝብሎ እኮ በቃ። ክመርሓክኒ ባዕሉ እሱ። 10 ሻሕ እንደ ድሓስብ ከምዚ ክብሎ ገለብል በቃ ምንም ቃላት ስኢነሉ እኮ ብጣዕሚ፣ ብጣዕሚ ደሓን እሱ ሓሪቐ ይዘምር ኣለኹ። እቲ ጀረባ እንተኾንካ ደዊልካ በልዮ። ሰለስተ እሱ ግዜ ደኣ ስኻ ደዊልካ። ፍሉጥ፣ እሱ ደኣ ፍሉጥ ናይ ግድን መግረግረግ እንድዩ። ደንጊዎ እንድዩ። ካብኡ ንቕፅል ዘረባ ኣብ ስፒከር በርዮ እሞ ኣነ እወ፣ ክዛረቦ ሕጂ እየ። ደኣ ሰዓት እንደ ዝፅበ ዘለኹ ኣነ ክንደይ ክዛረቦ ኮይኑ፣ እየ። ፍርቀ ለይቲ ኣብኦም እወ፣ ሕጂስ ደሓን እዩ ክንድውለሉ በል። ያ፣ ደውለሉ ሕጂ። ትረኽብዮ እየ። እማ። ደውላላ። ሃሎ። ሃሎ ቢኒ ሓወይ። ሃሎ ማክዳ። ሰላም፣ ከመይ ኣለኻ? ከመይ ኣለኺ? ደሓን ኣለኺ? ኣለና፣ ኣለና፣ እግዚኣብሔር ይመስገን። ከመይ ኣለኹም? ገዛ እንታይ ኩል? ጠፊእኩም? ሰለስተ ግዜ ደዊለ ደስ ኢለኒ። ኣዎ። እወ፣ እወ፣ ኣይጠዓመንን፣ ኣብ ስራሕ እንደ ነይረ። እዋ፣ እሞ ሰለስተ ግዜ ክድውለልኪ ከለኹ? እወ፣ ኣይጠዓመንን፣ ኣብ ስራሕ እየ ነይረ፣ እቲ ሰዓታቱ ኩሉ ኣይጠዓመን። እንታይ ደኣ እቲ ወድኸ፣ እቲ ሰዲደልካ ዝበልክኒ ከይሃበኒ ዝተመልሰ? ብጣዕሚ፣ ብጣዕሚ ብኣኻ ሓዚነ ኣለኹ፣ ብጣዕሚ። ዝነገረኒ ኣይትሃቡ። ኖ፣ ኖ፣ ኖ። ኣነ ብጣዕሚ በቃ ልበይ ብጣዕሚ ተሰይሩ ኣሎ። ብጣዕሚ፣ ብጣዕሚ ደይተጸበኽዎ እየ ብዛዕባኻ ሰሚዐ። ስምዒ ማክዳ፣ ስምዒ። ኖ፣ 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 ስምዒ ትበለኒ፣ ሰሚዐ ኣለኹ ኩሉ። ስምዕኒ እሞ፣ ሓውኺ። ከይረኸበኒ፣ ከይረኸበኒ ከመይ ገይሩ ከይሃበኒ ከይዱስ በሊስኪ ከዓኒ፣ ብኣይ ሓዚንኪ? እወ፣ ከም ዘየድልየካ፣ ገንዘብ ኩሉ እንታይ ከም ትገብር ኩሉ፣ ኩሉ ነገር ነጊሩኒ ኣሎ ብዛዕባኻ። ብጣዕሚ ይሕዝን። ኣበይ ሪእኒ? እንታይ ይፈልጠኒ? ኣበይ ሪእኒ? ዘይረኸበኒ ሰለስተ ግዜ። ገንዘብ ከመይ ከም ንረኽቦ ምንም ኣይረዳእካን እዩ ደሎ፣ ምንም። ስለ ማክዳ፣ ኖ፣ ኖ፣ ኖ። ርዳእኒ። ዋ። ግን እዚ ወዲ ሲ ንዓይ ከይረኸበ፣ ከይሃበኒ፣ ከይዱ ከይኣክል ሲ ዘይኮንኩዎ ነጊሩኪ ማለት እዩ? ደይሃበካ ደኣ ምኽንያቱ ነጊሩኒ፣ ግን ብጣዕሚ ሓዚንና ኣለና፣ ብጣዕሚ። እሞ ከመይ ጌርኪ ንዕኡ ኣሚንኪ ንዓይ፣ ዘይትሰምዕኒ? ንምንታይ ሕሱ እንታይ ስማዕ፣ እንታይ? ስማዕ ቢንያም፣ ሰምዓኒ ኣለኻ ዶ? መን ኢኻ? እዚ ሰመረ? እወ። ስማዕ ኣንተ ሰመረ። ጽናሕ። ዝበለ ወዲ ድዩ? ሓንሳብ። ወዲ ልኢኽኩሞ ሲ፣ ልኡኽ ሓሊቦ ገይሩ ገንዘብና ከይሃበናስ መሊሱ ከዓኒ ዘይኮነ ነገር ነጊርኩም? ዓው ዓው ኣይትበል ሓንሳብ እሞ ስማዕ፣ ስምዓኒ፣ ህድእ ኢልካ ስምዓኒ። ንሱ እዚ ሓስዩ ነጊሩና ዝረኸቦ ነገር የብሉን። ርኢኩም፣ ኣበይ ከም ትፈዎ ገንዘብ፣ ኣበይ ተውዕሎ ርኢኩም እዩ። ኣበይ ርኢና? ስምዓኒ እሞ ሰመረ ሓወይ። ኣብ መስተ ናብ ገለን ክተውዕሎ ንሕና ለይትን መዓልትን እናሰራሕና ንልኸልኩም ኣለናስ ኣብ መስተ ናብ ገለን እዩ። ኣዕሩኽቱም ኣኪብኩም ክሰትዩሉስ ንሕና ካብዚ ደም ዳህራዝና ክንሰደልኩም? ኣበይ ርኢና እታ ሰመረ? ኣበይ ርኢና ትበል፣ ኣይትበል። ኣልዕል ኣቢሉ ስቕ ኢሉ ኣይሕሱን እዩ። ኣልዕል ኣቢሉ እንታይ ክረክብ ኢሉ? እቲ ገንዘብ ድማ ኣምፂኡ ሂቡኒ ኣሎ። እሞ ስምዕኒ፣ ገንዘብ ኣይኮነን፣ ግን ንዓይ ሓልዩ። ከይሃበኒ ተዘጥፎ ጽቡቕ ነይሩ። ከይሃበኒ ከሎ ካበይ ኣምፂአ ኣነ ክዓብር ርኢኒ። ከመይ ዝበለ ንኸመኛ ወዲ እዩ? ምንም ድሕሱ ምኽንያት የብሉን። ምንም፣ ምንም ድሕሱ። ክረኽበኩም ኢሉ ንሰብ ሓቲቱ እምበኣር ክወስደካ ኣብ ዘለዎን ወሲድዎ ርኢኩም ኣብኡ ክትሰትዩን ዳንኬራን ክትገብሩን ርኢ ተዛሪቡ። ሰመረ፣ እዚ ሲ፣ እዚ ወዲ እዚ ናይ ብሓቂ እዚ ገንዘብ ሒዝልና ክመጽእ ዘይኮነሲ ዘይገበርናዮ ነጊሩ ምሳኻትኩም ከባእሰና እንታይ ክረክብ? እንታይ ክረክብ ኢሉ? ሱቕ ኢልካ እኮ ኢኻ ደይኸውን ነገር ትዛረብ። ኣነ ብጣዕሚ ክዛረብ ከማን ሕጂ ኣይኽእልን እየ። ካልእ ግዜ ብዝኾነ ክንድውለልካ። ካልእ ግዜ ክንድውለልካ። ሕጂ መሲ እዩ ብዚ። ከመይ ጌርኩም ንዓይ ካባይ ንላዕሊ ከመይ ጌርኩም ትኣምንዎ? ድእመን ወዲ እዩ። ብዛዕባኡ ኣይትጠራጠር። ከመይ ዝበለ ወዲ እዩ በጃኻ ኢለካ? ደሓን ሕጂ ክነግረካ። ኣይትጠራጠር። ዝሰደድኩሞ ገንዘብ ሒዝዎ ተመሊሱ ሲ ተመሊስካ ኸዓ ሽመይ ኣትፊኒ? ኣትፊኒ ሲ ተመሊስካ ኸዓ ብኡ ይጠራጠር ትብልኒ? ደሓን ደሓን ካልእ ግዜ ክድውለልካ እየ። ሕጂ መሲሉ ኣሎ። ገዛ ሰላም በሎም፣ ክድውለልካ እየ። ካልእ ግዜ ጽቡቕ ጌርና ክንዘራረብ ኢና። ኣነ ብጣዕሚ ብጣዕሚ ሓዚነ ኣለኹ ብኣኻ። ደሓን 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 ሕደር። ክትሕግዝና ኢልኪ ሰደድክዮ፣ ተመሊስኩም ወሲድዎ እንደገና። እወ ክንሕግዝ ደኣ እወ ንደክም ኣለና። እስኻ ግን ፋሕ ተብሎ ኣለኻ ኩሉ ነገር። ደሓን። ሕጂ መሲሉ ኣሎ። ንበዓል ኣቦይ መንገዲ ክንረኽበሎም ኢና፣ ብኸመይ ጌርና ክንልእኸሎም። ምሳኻ ግን ወዲእና ኣለና ሕጂ። እወ ደሓን ደሓን ሕደር። ሕደር። ካልእ ግዜ ክንድውለልካ ኢና። ባይ ቢኒ። ሃሎ ሃሎ ሃሎ። መሲ፣ ሕጂ ከይድና ኢና። ደሓን። ሃሎ። ኣቤት። እንታይ ወዲእና ኢና ትብል ዘለኻ? ናይዚ ወዲ ሰሚዕኩም ክስታይ ትገብሩና? ኖ ኖ ክንድውለልካ ኢልና ኢለካ። በቃ ሕጂ ክዛረብ ኣይኽእልን እየ። ብጣዕሚ ደኺመ ኣለኹ፣ ሓሪቐ ኣለኹ። ካልእ ግዜ ከዛርበካ እየ። ደሓን ሕደር። ሰላም በለለይ ገዛ። ባይ ባይ። ወይ ኣነ፣ ወይ ኣነ፣ ወይ ኣነ፣ ንዓባ በጃኻ ርድኣኒ። እንታይ ዓይነት ህይወት እዩ እንዶ? ወይ መወዳእታ ዘይብሉ በቃ። ኣይ። ሕጂ ዘሕስበኒ ዘሎስ ወለደይሲ ገንዘብ የድልዮም እዩ። ብምንታይ ብመን ገይረ እየ ድሰደሎም? ካልእ እሙን ሰብ ጌርና ክሰደሎም ንኽእል ኢና። ኣይ ናይ እሙን ሰብ ተሓወይ ድብሎ ከምዚ እንድሕር ዝገብር ኮይኑ ንመን ኢና ንኣምን? ስጋ ሕጂ እውን እኮ ክንደይ ሂብዎም ደድልዮም ይገብረሎም ኣሎ ገለ። እሱ ኩሉ እኮ ሕጂ ኣብ ኩሉ እኮ ሕቶ እትይሉ ደሎ። እሙን ሰብ ቀስ ኢልና ደሊና ከምተን ዘለዎም ከምተን ስደሎም ኣብ ኢዶም ድህቦም ኣይንስእንን ኢና። ኩሉ ሰብ ክሳይ ትግበርዮ። እንደ ደይ እሙን ኣይትግበርዮ። እንድ ሓንስ ሕጅስ ኩሉ ይጠራጠረኒ ኣሎ። ኖ፣ ኖ። ሕጅስ ነዚኦም ሲ 5 ሳንቲም ክህቦም ኣይደልን እየ። ናይ ብሓቂ ክመሃሩ ኣለዎም። ግዴታና እውን ኣይኮነን፣ ኣየድልዮምን እዩ። ንእብዳንን ንስኽራን ድኸውን ገንዘብ ንሕና የብልናን። ኢልና ነደኽመሉ ምኽንያት ምንም የብልናን። ምንም ኣየድልዮምን እዩ። ጽቡቅ እንዲኺ ዘለኺ፣ ግን ውድ ውድ ኣይተብልዮ። ኖ፣ ኖ፣ ሓቂ እንታይ ናይ ክኸውን ብሓቂ። ዘለዎ? ዋ። ሓቂ እንዲኺ። እንታይ ክኸውን ዘለዎ ግን ከመይ ጌርናስ ነቕንዓዮም ደኣ? ብትኽክል ክጥቀምሉ ከም ዘለዎም። ከመይ ገንዘብ ጌርካ ከመይ ካብዚ ጌርካ ኮይንካስ ገንዘብ ከመይ ኢልካ ኢኻ ተቕንኦም? ከመይ ኣብ እንታይ ክንገብር ንኽእል? ክነረድኦም ክንፍትን ኣለና። ምርታይ ደሞ ቁርጽ ካይተብልዮም። ዋ። ኣብ ኢዶም ትኺልካ ከም ዝኣቱ ዘይምግባር፣ ቆርቁር ገይሮም ከም ድህቦም ገይርና ንገብር። ኣሕዋትኩም ምዃኖም ከይትረስዒ። ወሱ ደኣ ግን ተጋግዮም እዮም፣ ተታሊሎም። ኣነ ዝመስለኒ እኮ ናይ ቁም ነገር ከምዚ ካብ መንደቕ፣ ከምኡ እንዲዮም ዝብሉ እሱ ዝበሃል እንድዩ ዓዲ፣ ሽግሮም። ካብ መንደቕ ከምዚ ኢልካ ካብ ገረብ ቀንጢጥካ ተምፅኦ፣ ከምኡ እዩ ዝመስሎም። ግን ኣረዲእና ብትኽክል ከመይ ጌርና ኢና ገንዘብ ነምፅኦ፣ ኣበይ ውዕልዎ፣ እንታይ ይጥቀሙሉ ክንከታተሉ ክንክእል ኣለና። ከመይ ጌርና ንገብሮ ንሓን ቀስ ኢልና ክንሪኦ ኢና። ሕጂ ግን መጀመርያ ንሓስብ ዘለና ንወለድኺ ከመይ ገይሩ ሰብ ረኺብና ሲ ትኺሉ ዝቦም ኢና ንሓስብ ዘለና። እንድዒ ወደይ፣ ከባድ እያ እዚኣስ፣ ከባድ እያ። እንቋዕ ፈለጡ ግን፣ ከም ፈለጥና እንቋዕ ፈለጡ። እሱ ደኣ እወ። ሕጂ ካይዶም ኣዕርዩ። ንዓና እውን ዓቢ ትምህርቲ እዩ እሱ ደኣ እወ፣ ግን፣ ኣጸቢቑ። እምበር ኣይኣክል፣ ኣብ ረርእሲ እናሰደድካ፣ እናሰደድካ ሲ፣ ንሕና እውን ተጋጊና ኣባላሽናዮም እኮ። እሱ እንድዩ በቃ ኮፍ ኢልካ ገንዘብ ምጽባይ ክሳይ መስል እወ። ደሓን። ሕጂስ ክነዕርዮም ግድብልክን። ይገርመካ እዩ። ግደፍ ዶ ናይ ወለዲ ሲ ንዓና ከማን ከቢድና፣ ብሩኽ። ይገርመካ እዩ። ናይ ምሕረት ሲ 4 ወርሒ ከምዚ ብህይወታ ዘላ ኮይኑ ንዓይ ብፍጹም ክቕበሎ ኣይከኣልኩን። ከመይ ኢልካ ትቕበሎ? መንእሰይ ክኸይድ ከሎ፣ ናይ ብሓቂ ደሕዝነካ። ከም ዝበለት፣ ንፍዕቲ፣ ጽብቕቲ፣ እታ ናይ ብሓቂ ኢና ሰብ ከሲርና፣ ግን፣ እንታይ እሞ ክትገብሮ ኢኻ? እግዚኣብሔር ተልዎ እንታይ ትገብር? ወላ ሓንቲ ትገብር ኢኻ። ብዝከኣል መጠን ፍቓድ ኣምላኽ ምቕባል ጥራይ። ንሳ ጥራሕ። ያ። ከምቲ ዝወሰዳ ሲ ከቢድና እንድዩ። ኣጸናንዓና ኢልካ ኸኣ ናብ ኣምላኽ ምቕባል እዩ ማለት እዩ። በቃ፣ እሳ እምበር ገርመካ፣ ስድራ ጸኒዑ፣ ናይ ብሓቂ ጸኒዑ። ብጣዕሚ፣ ከምኡ ምስ በልካኒ እንዲ ኣነ ንገዛእ ርእሰይ ተቐቢለዮ። ያ። ተጸናኒዐ ንገዛእ ርእሰይ። ናይ ብሓቂ፣ ገርመካ እዩ። ያ። እምበር ናይ ምሕረት ሲ ቀሊል ነገር ኣይኮነን። ቀስ በሉ። በቃ፣ ልብኻ ናብቶም ደቅኻ ከይዱ። ብሓዘን ኮንካ ከድካ እምበር ንዓድና ሒዝካዮም ተትኸዱ እኮ ብሓሸ። ዋ። ኣንታ ኣብኡ ደኣ ኣብኡ ደኣ ዋላ ኣብቲ ጎረቤትካ ዘሎ እንዳ ድኳን ኺዱ፣ እንዳ ገለ ኺዱ፣ ተዛዊሮም ደኺሞም፣ ከምኡ ኢና ንገብር ነርና ቅድም። ምስ ጠመና ጥራይ ኢና ንመጽእ ነርና። እንታይ ዲኻ ትብል ኣብቲ ዓዲ? ኣብ ገዛ ረቢሾም ውጹ ኢኻ ትብሎ። ውጹ ትብሎም፣ እዮም ደገ ውጹ። በቃ ደገ ኺድ ኢኻ ትብሎ። ከም ድላዮም ምኾኑ ነይሮም። እንታይ ትብል ኣለኻ? ምስ ጎረቤትና ገዲፍካዮ ትኸይድ ቆልዓ። እሞ? ሕጂ እሞ ኸዓ ምስ ረኣኽዎ ሲ? ብጣዕሚ። ከምዚ ኢና እባ ነርና ኢለስ ግርም ኢሉኒ። ሪኢኻ ገርመካ። ሕጂ ተፈቲሖም ከመይ ይገብሩ ኣለዉ እዚኣ? እዋ። እንታ ከም ዓድና ዝመስሎ እኮ የለን። ናይ ብሓቂ። ያ፣ ያ። እምበር ንህለካ ሽሮኻ ኣምፂልካ ኣለኹ። እንታይ ኣምፂኻለይ? ሽሮ? ሽሮ። ዋ። ገርመካ እዩ። ናይ ኣርባዕተ ሰባት እየ ተሰኪመ መፅየ። ሓቅኻ ደኣ? ከክንዲ ዝኸውን። ካብ ዓድና እኮ በቃ መዓት ወተት እዩ ዝገድል። በርበረ ከምፂኻለይ ዶ? ኖ፣ ኖ፣ ዋዕ። ዋዕ። ለካ እነ ዘለኹ ምሑር ሓወይ። እዚ ኸማንሲ ክንደይ፣ ዋዕ። እሞ በርበረ ኣምፃኻለይ፣ ሽሮ ጥራሕ ኣምፃኻለይ፣ ናይ ኣደይ ደኣ ክፈትዎ ገለ እንዴ? እንታይ እዩ ኮይኑ ኸዓ? ዝሓለፈ ዘምፃኽዎ እወ። በርበረ ኣምፅኤ ክዳውንተይ ብሙሉኡ፣ ብሙሉኡ እዩ ተበላሽዩ። ሓቅኻ ደኣ? ናይ ብሓቂ። ምዃን ከምኡ እንዲ ዝኸውን። እንዳ ሓንሳብሲ ኣብቲ ሳንጣ ይቕደድ። በርበረ ብፍጹም፣ ብፍጹም ኣይማልኣን እየ፣ ገዲፈዮ። ገዲፈዮ። እዘን ሽሮ ደሓን ይመጽኣ ኣለዋ፣ ክዳውንተይ እውን ደሓን እዩ። በል መቸስ፣ እዚ ኸማን ቴንክ ዩ፣ ብጣዕሚ ቴንክ ዩ። ኖ፣ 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 ጸገም እምበር፣ የለን። ዳርጋ ብሓደ ኢና ኣቲና። ኣነ፣ ገሸ እንደ ነይረ። ናበይ? በዚ፣ ኣፍሪቃ ገለ ቢዝነስስ ገለ ክንገብር ኢልና ከድና ነርና። ኦ። ያ። ብጣዕሚ ጽቡቕ። ዋ። ያ። እሞ ሰልጥካ ዶ? እንታይ ክሰልጥን ኢልካ ኢኻ? ከመይ ኮይኑ መስለካ ኣብኡሲ፣ ሓደ ዝተኣማመኖ ዝፈልጦ ዓርከይ ነይሩንስ ኣብኡ ይጸንሓንን። ሕጂ ኣብኣ ሰብ እንተሓተትኩ ንሓደ፣ እዚ ናይ ብሓቂ ናይ ቢዝነስ ሰብ እዩ እሞኒ፣ ምስዚ ከነላልየካ ኢሎም ምስ ሓደ ሓውና እዩ ኣላልዮምኒ ማለት እዩ። ጽቡቅ ጌርና ሓደ ክልተ ሰለስተ መዓልቲ ብሓንሳብ ጌርና ሕጂ ብዛዕባ ቢዝነስ ንዘራረብ ገለመታት ኢልና፣ እንታይ እዩ ሓሳብካ ኢሉኒ። እዋ። ኣነ ገለ ነገር ኣብዚ እሲ ገለ ነገር ንገብር፣ ምክንያቱ፣ ኣብዚ ኢንቨስት ክንገብር ገለ ኢለዮ። ግን ንዋላ ሓደ ሰብ ከይትነግር ፕሊስ። ምክንያቱ እንታይ መስለካ ሲ ገና ካብ ስድራ ጀሚርካ ክሳብ ዝትከል እቲ ነገር ሲ ንዋላ ሓደ ኣይነገርኩ። ኦ። እሞ እዚኣ ሲ ከም ምስጢር ጌርካ ሓዛ። ኖ፣ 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 ዋላ ሓንቲ ነገር፣ ኢለዮ ንዕኡ እንታይ ደኻ ክትገብር ሓሲብካ ኢልኒ። ወል ኣነ ብዓቕመይ ገለ ነገር ንጅምር ዶ ድሓር ከኣኒ፣ እንዳዓበየ ክኸይድ ከሎ ከኣኒ እንዳወሰኽና ከኣ ንኸይድ ኢለ፣ ሓደ 200,000 ጥራይ እየን ዘለዋኒ ሕጂ። ስለዚኣ ግን ንሰብ ኣይትንገረለይ ይብሎ ኣለኹ። ቧዕ! እንታይ ትብል ኣለኻ? እንታይ ኢልኒ? ነዘን 200,000 ኢኻ ኣይትንገረለይ ዶ ምስጢር ሓዘለይ ዶ ትብለኒ? ውሒድዎ ማለት ድዩ? እንታይ ማለትካ ይብሎ ኣለኹስ? ሰሓቕ፣ ሰሓቕ። ገንዘብ ከም ዝሓዝካ እዚ ን200,000 ሲ ምስጢር ዶ ገለ ትብለኒ? ኣብዚ ሓው ብሺ፣ ኣብዚ ብሚልዮናት፣ ብሚልዮናት። ዋላ ሚልዮን ሒዝካ መጺኻ ከማን 200,000 ሲ ውሒድዎ? እብለካ እንደ ኣለኹ። ሚልዮን ሒዝካ መጺኻ ከማን ሲ እዚ ናቲ። ብሚልዮናት ማለት ካብ 2 3 ሚልዮን ንላዕሊ እዮም ዝጻፍዑ። ደቅኻ ኣለዉ፣ ኣለዉ ደሓን እዮም ዝጻፍዑ ኢለ። እንታይ ትብል ኣለኻ ኢለ። ስማዕ እንዶ ኢለ። ጭሩ እኮ ብዓቕማ ትሕጎም። እታ ዘላትና ኢልና ካብተን ኣኪብና ኣምጺና ገለ ነገር ክንምስርት ኢልና። እምበር ከ 200,000 ክላ ግደፈና ኢሉኒ። ክላ ግደፈና። 200,000 ኣነ እዚ መጻወቲ ኢሉኒ። ብጣዕሚ ጉሄ መጽየ። ብዝኾነ፣ ኣብቲ እስኪ ሸይነ ክመጽእ እሞኒ። ሕራይ፣ ሕራይ። እያ፣ ሸይነ ክመጽእ እሞኒ፣ እዚ ከነዕልል። ሕራይ፣ ሕራይ። ኣለኹ ምሕረይ። ሕራይ። ኣታ ኣምላኽ፣ እዚኣስ ንዓይ እባ ትኸውን ትኸውን። እዋይ፣ ንዓይ ኢልካሲ ኣብታ መደብ ታሪፍካዮ? እዋይ ኣምላኸይ፣ እዚኣሲ ልቡ ረስርሰለይ ኣምላኸይ። እዚኣስ ንዓይ እያ በቃ፣ ንዓይ ኢልካ ሓሲብካለይ። ተመስገን ኣምላኸይ፣ ተመስገን፣ ተመስገን። እዋይ። እዛ ኩላ ጭንቀይ ቅንጥጥ ክትብል እያ ሕጂ። እዋይ። ተመስገን ኣምላኸይ፣ ተመስገን። ምሕረይ። ኣልካ በቃ ብሩኸይ፣ በቃ ጀስት ከም ዝብለካ። ዋ። ብጣዕሚ ተስፋ ዘቑርጽ። ኡይ፣ ይገርመካ እዩ ናይ ሰብ ነገር። ያ፣ ብጣዕሚ። 200,000 ሂድዎም። ያ። ያ። እሞ ኣነ ደኣኒ ወደይ፣ እምባ። ገንዘብ ድየ ክልቃሕ ዝሓስብ ነይረ? የተለቃሕና እዘን ገንዘብካ እሞ። ኣይ ናይ እንታ? ሓደ 150 ንኸውን ደልየ ነይረ። 150,000? እወ። ዋ። ኣታ ብሩኽ። 150,000 ዶ ካብ ሰብ ልቃሕ? ኣብቲ ኣብ ባንክ ኸድካ፣ እቲ ኣሽሙ ኸድካ ክሳይ ደይ ትገብር? ግደፍ ዶ 150,000 ሲ ንገዛ ዝኸውን 300,000፣ 400,000 ከማን ዘሎ እኮ ኢኻ። እወ፣ ግን ንሶም ትፈልጦም እንዲኻ እሞ እቲ ዘለዎም ኢንተረስት ወለዶም ገለ መለሲ። ዋ። ተመሊሶም እኮ 150 ሓይቶም እኮ 300,000 ድሓር ክሓቱ። እዋ፣ ንሱ ደኣ እዚ ዓዲ ጠባይ ከምኡ እንድዩ። ንሕና እውን እኮ ነዚአን ጭቑቕ ኢልና ከም ገለና ኣኪብና ዘምጻናየን እየን። ንሰን ከኣ ገና እኮ እቲ ናይ ቢዝነስ ታሽምታት እኮ ኣይተወደአን። ኣይተቆጽየን እኮ ኣሎ እቲ መደብሲ ገና እቲ ይቕጽል እዩ ዘሎ ማለት እየ። ንሶም ከለቅሑ ኣሎ እዮም። ንሕና ደኣ እሞ እተን ራእሲ ማልና ንሰንሲ ደሓር ከ መኣሰይ ክትከፍለኒ ንዓይ? ንዖም እኮ ክትከፍሎም ዘይከኣልካስ ንዓይ ከመይ ጌርካ ክትከፍለኒ? ዋ፣ ኖ፣ ኣይከፍሎምን ኣይኮነን እኮ። ዋላ ንዓኻ እውን ኣይከፍለካን ኣይኮነን፣ ክኸፍለካ እየ። ግንሲ፣ እቲ ንዕኦም ዝህቦምስ፣ ንዓኻ ግን ፍርቂ ምሃብኩኻ። ደሓር ደቃ። 150,000 ኣለካ ሓደ ክትብልሲ፣ ዋ። ትለዋ። እዛ ዘይከውን። ዋ። ኣንታ ኣምላኽ ኣለኻ ዶ? ኣለኻ ዶ እንታ ኣምላኽ? ትርእየኒ ዶ ኣለኻ? ንዓባ ረኣየኒ፣ ረኣየኒ እባ ኣምላኽ። በዚ ዶ ክኸይድ? በዚ ዶ ክኸይድ? ኣነ ዓባ ሓበሻ ናብ ዘለዉ ሰባት እባ ምርሓኒ እግዚኣብሔር። ዋላ በዚኣ ክኸይድ? በቃ በዚ ክኸይድ። ፈሊጠዮ ዘይፈለጥኩን። ማሜ ፈሊጥክዮ ግን እዚ ቦታ ስለ ዘፍርሕ እኮ ኣይትምፅእ ድብለክ እምበር እዚ ቦታ እሞ ፈሊጥክዮ ኣለኺ። ቁቑሕ እያ ኣነ እኮ ኣለልየየ እንዴ ኩሉ ነገር። እዚ ቦታ ገፊሕ እዩ ትሪኢ ኣለኺ፣ ብዙሕ ሰብ እዩ ደሎ። ከይትጠፍኢ ኢለ እኮ እየ እምበር ቆቋሕ ኢኺ ግን ከይትጠፍኢ። ደሓን ኣነ ከዓ ዜረ ከምዚኣ ኢለ እዚኣ ክፀንሓኪ እየ፣ ሽዑ እዚኣ ንራኸብ። ፅቡቕ ክጎ ክገብር እየ፣ ደሓን ክሕጉሰኪ እየ፣ ፅቡቕ ክንቀሳቐስ እየ ክኸይድ እየ። እዚ ቤት ምግቢ እኮ እዩ። ሰብ ኣብዚ ዝተረፉ ክንደይ ይጉሕፉ ኣለዉ። ኣነ ኸዓ ኣብ ጥሜት ኣብዚ ይሳቐ ኣለኹ። ሳን ገንዘብ ክንድዚ ዝሳቐ። ወይ ጥሜት ክሓስም። ወይ። እታ ዜና ሓበሻ ይመስላ። እዎ፣ እንተ ክሓልፈለይ ግዲ። እዎ፣ ሓበሻ እየን። ሓበሻ እየን፣ ሓበሻ። ኣነ እኮ እዚ እዩ ዘሕስበኒ፣ ብጥዕና ክሓስብ፣ ኩሉ ግዜ ዝክረኪ፣ ወክ ክትገብሪ ባህ ብለኒ። ስለዚ ወክ ክትገብሪ ሲ ወሰኒ ኢኺ፣ መድብ እዩ፣ ጽቡቕ እዩ። ካብ ምስ ስራሕ ትሕውስ ኣቢልኪ ወክ ምግበሪ ግዜ ድማ መድብ እዩ፣ ጽቡቕ እዩ። ሓቅኺ እኮ ኢኺ ትደይ፣ ግን እንታይ እሞ ኮይኑ መሲልኪ፣ እዚ ናይ እዚ ዓዲ ናብራ ሲ ትፈልጥዮ ኣለኺ፣ በቲ ሓደ ገለ ይውጥጠካ፣ በቲ ሓደ ገለ ይውጥጠካ። ሓደ ስራሕ ሰሪሕካ ከኣ ኣይትኽእሎን ኢኻ። ሓቂ። ስለዚ ካልኣይ ስራሕ ክትሰርሕ ኣለካ። ሓቂ። ጽቡቕ እዩ፣ ክልተ ስራሕ ምስራሕኪ፣ ገንዘብ ምእካብኪ፣ ገንዘብ ምሓዝኪ ጽቡቕ እዩ፣ ሓቅኺ ኢኺ። ግን ጥዕናኺ ከኣ ካብኡ ንላዕሊ ክትሓስቢ ኣለኪ። ቆልዑኺ ምእንቲ ከተዕቢ፣ እቲ ገንዘብ እውን ኣብ ሞያ ክተውዕልዮ፣ ክትጥቀምሉ ምእንቲ ክትጥዕዪ ኣለኪ። ስለዚ ሲ ጥዕናኺ ምስ ትሕልዊ፣ ኣብዚ ክትመጺ፣ ኤክሰርሳይዝ ክትሰርሒ፣ ደሃይ ሰውነት ክትገብሪ ከኣ እግብኣኪ እዩ። ኣይትረስዕያ እዚኣ። ጥዕናይ ደኣ እሞ ጽቡቕ እንድየ ዘለኹ። ትደይ ርኢኽኒ፣ ጥዕናይ ጽቡቕ ኣለኹ፣ ነብሰይ ጽቡቕ ኣለኹ፣ ወላ ሓንቲ ኣይጎድለኒ። ሓልውያ፣ ኣብዚ ናተይ ዕድመ ምስ በጻሕኪ ከምዚ ናተይ ክትንቀሳቐሲ፣ ከምዚ ናተይ ክተብሊ፣ ሓፍ ክትብሊ ክትጓየዪ ይደሊ። ኮፍ ኣሎ፣ ጠጠው ኣሎ። ከምኡ ከይኮነክሲ፣ ኣብዚ ናተይ ዕድመ ድማ ከምዚኣ ምስ በጻሕኪ፣ ከምዚ ሕጂ ኣነ ምሳኺ ኮፍ ዝብላ ዘለኹ፣ ከማ ክትገብርለይ የድሊ። ኣጆኺ፣ ኣጆኺ፣ ደሓን ክገብሮ እየ። በቃ ሕጂ ቁሩብ ቀሪብና እንዲና፣ ቆልዑት ዓብየን እየን። እሰይ። ኩሉ ነገር ኮይኑ እዩ። ሕጂ ቁሩብ ተሪፍና ኣለና፣ ክገብር እየ ምሳኺ ኣደየ፣ ሕራይ፣ ደሓን። ሕራይ፣ ሕራይ። እንታይ ደኣ እዚ ሓበሻ ድመስል ኣደየ? ሓበሻዊ ሓበሻ ምስል። ምስል። ንዕና ስእልኪ። ክንዛረቦ ዶ? ኖ፣ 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 ንዕና ስእልኪ። እኛ ከኣ ንዕና ዛረብ። ስእልኪ። ክሓት ሓንቲ ኣደየ፣ ንዕና ክንዛረቦ። ስእልኪ። ዳስዋይ እንዲ ኣይትምጽእ ድብለኪ ኩሉ ግዜ። ኖ፣ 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 ንዕና። ክንዛረበሉ? የፍርሓካ እዩ። ወይ። ከምዚኣቶም ብዙሕ ኣለዉ። ዳስዋይ ኩሉ ግዜ ኣይትምጽእ ድብለኪ። ሓበሻ እንዲ ክንደይ ይሰርቁ። እንታይ ምዃኑ እንታይ ንፈልጦ? ጽሉል ክኸውን ይኽእል፣ ጥዑይ ክኸውን ይኽእል፣ ክኸውን። ዛረቦ እሞ እንታይ ኖ፣ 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 ኖ። እንዲኻ ንበሎ እሞ። ኣይንብሎም። ሓንቲ ዙር፣ ሓንቲ ኖ፣ ኖ፣ ዙር ኖ፣ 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 ኖ። ንድገም። ኖ፣ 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 ኖ። በቃ ሕጂ ኖ፣ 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 ናይ ገዛና፣ ገዛና በቃ ሕጂ ኣኽለና። በቃ ኣነ ኣብ ደይብሉ ከይትመጽእ ድሕሪ ሕጂ። ብኸምኡ ኣነ ሃኒ ኩሉ ግዜ ኣይትምጽኢ፣ በይንኺ ኣይትውጽኢ ድብለኪ ብኸምዚ እየ። እዚ ወዲ ርኢኽዮ ዶ? እንታይ ምዃኑ ስለ ደይንፈልጦ ኣይትውስኽን ኢኺ። ድሕሪ ሕጂ ንኺድ። ኣይነዛርቦን ኢና፣ ኣይነዛርቦን ኢና። ድሕሪ ሕጂ በይንኺ ኣይትመጽን ኢኺ። እዚ እንታይ ምዃኑ፣ ሕሙም ኸውን፣ ጥዑይ ምዃኑ ኣይንፈልጥን። ሕጂ ገዛና ኢና ንኸይድ። ከይዛረብናዮስ ከመይ ኢና? ኣይነዛርቦን ኢና። በቃ ሕጂ በዚኣ ጌርና እናሓተተና፣ ሓገዝ እናሓተተና። ገዛና ኢና ንኸይድ። በቃ ድሕሪ ሕጂ ኣሕዋተይ ሓግዛ ንግዳ እናበለናሲ። ዝሓወይ፣ ክሓተካ ደሊ፣ ሓበሻ ዲኻ? ሓበሻ እንታይ ይመስል ክትርእየኒ ከለኻ? ዓረብ? ንምርግጋጽ እየ ክሓተካ። ኖ፣ ንስኻ ካብዚኦም ኣብዚ ፓርክ ዘለዉ ሰረቕቲ ኢኻ ትመስል። ምንም ከኣ ክተሓባበረካ ከኣ ኣይደልን እየ። ሰራቒ ይከውን? ክርእየካ እንድየ ጸኒሐ ነዚአን ሓበሻ ኣንስቲ ከመይ ጌርካ ክትርእየን ከም ዝጸናሕካ። እንታይ እሞ ገይረ እንዴ? እንታይ ኢለየን? ወላ ሓንቲ ይበልኩን። ባዕሉ ንስኻትኩም እኳ ትኾኑ ኣብ ፈቐዶ ፓርክ እንዳዘርኩም ንሓበሻ ቦርሳአንን ሞባይለን ትሰርቅዎን ዘለኹም። ኣነ ሰራቒ ይኮን? ከምኡ ኢኻ ትመስል ኣብዚ ማስ ሜድያ ንርእየኩም ዘለና ኩሎም ንስኻን ንዓኻ ዝመስሉን እዮም። ዋላ ንስኻ እውን ሓደ ካብኦም ክትኮን ትኽእል ኢኻ። ኣብዚ ፓርክ ከኣ ኣለኹ ነዚአን ኣንስቲ ከኣ ገለ ክትገብረን ምስ ትደሊ ብኢደ እየ ዝኣትወካ። ኣነ ደሃይ ሓወይ ጠፊኡኒ። ኪድ ባዕልኻ ትፈልጣ፣ ኣነ ሓውኻ ይፈልጠካ ዋላ ገለ ይፈልጥ። ሓወይ፣ ማይ ደልየ ነይረ፣ በጃኻ ተሓባበር፣ ማይ ተስትየኒ። ማይ ደሊኻ? እያ፣ ማይ። እወ፣ ግን ዝሓወይ፣ እዚኣ ሰትየላ እየ እሞ ፍርቂ እያ በፂሓ ደላ። ኖ፣ ኖ፣ ጸገም የብሉን፣ ይኣኽለኒ፣ ይኣኽለኒ፣ ፍቓደኛ እንተኾንካ ተስትየኒ። ጸገም የለን ንሱ ደኣ፣ ግን ርግጸኛ ኢኻ ምስ ዘሎ ሕማማት ኣይትስከፍን ኢኻ? ኖ፣ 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 ጸገም የብሉን። ማይ ካብ ዘይሰቲ ሰለስተ መዓልቲ እየ ገይረ። ጸገም የለን። ብጣዕሚ እየ ጸሚአ። ሽግር የለን። ብጣዕሚ የቐንየለይ። ሰለስተ መዓልቲ ገይረ ኢልካ ማይ ካብ ዘይትሰቲ? ያ፣ ማይ ሰተኹን ብጣዕሚ እየ ጸሚአ። የቐንየለይ ብጣዕሚ፣ ብጣዕሚ። ስማዕ እንዶ፣ ክሓተካ ግን። ዝሓወይ፣ እንታይ እቲ ጸገምካ? ያ፣ ጋሻ እየ ኣብዚ፣ ሓወይ ደሃዩ ጠፊእኒ። ጋሻ ኢኻ ኣብዚ ዓዲ መጀመርያኻ? እወ፣ ጋሻ እየ። ሕጂ እየ ኣትየ፣ ሕጂ ዝቕበለኒ ሰብ ስኢነ። ሓወይ ብሩኽ ዝበሃል ኣለኒ። እወ። ኣኽበረት ሽማ ሰበይቱ፣ ክልተ ቆልዑት ዘለዎ። ትፈልጦም ተኾይንካ። ኣኽበረት ሽማ ሰበይቱ? ክልተ ቆልዑት ኣለዎ እሞ፣ ብሩኽ ሽሙ። ብሩኽ። ኣኽበረት ሽማ ሰበይቱ ሓደ ሰብ እየ ትፈልጥ፣ ንሱ ከዓኒ መሓሪ እዩ ዝበሃል። ኣነ ብሩኽ፣ ብሩኽ እዩ ሽሙ፣ ብሩኽ። እሱ ብሩኽ እዩ ሽሙ። እወ። እወ፣ ግን ደሓር ከ እንታይ ድመስለካ ዝሓወይ፣ እዛ ዓዲ እዚ ካብ ምሉእ ናይዛ ዓዲ እዚ ሳልሰይቲ እያ እዛ ብምዕባያ እዛ ከተማ። ስለዚ ብዙሓት ኤርትራውያን እዮም ዘለዉ። ሕጂ ንኹሎም ሓበሻ ክትፈልጦም ብጣዕሚ፣ ብጣዕሚ ኣጸጋሚ እዩ። ክትፈልጥ ኣይትኽእልን ኢኻ። ግን ኣድራሻ እንተ ኣልይካ ግን ማኪና ገይረ ናብቲ ቦታ ከብጽሓካ ይኽእል እየ። ካልእ ክተሓበረካ እንተ ደሊኻ ድማ ወይ ንዖም ትፈልጡ እንተ ኣለዉ እውን ከነጠያይቕ ንኽእል ኢና። ብሩኽ ማለት እኮ በቃ ኩሉ ሰብ እዩ ዝፈልጦ ማለት ክብለካ ከለኹ እዚ ፍሉጥ ሰብ እዩ። ፍቱው እዩ በቃ ኩሉ ሰብ ይፈልጦ እዩ። ብዙሓት ሓበሻስ ክፈልጥዎ ይኽእሉ እዮም። እንተተሓባቢርካኒ እንተተሓታቲትካለይሲ ክንረኽቦ ንኽእል ንኸውን። ጽቡቕ ኣለኻ እንዲኻ ዝሓወይ፣ ግን ሓንሳእ ሓንሳእ ኣብዛ ዓዲ ገሊኡ ሰብ ከኣ ሽሙ ይልውጥ እንድዩ። ሕጂ እቲ ናይ ብሓቂ ሽሙ ሲ ብኻልእ ጽዋዕ ክኸውን ኣብዛ ዓዲ ግን ንሱ ይልውጥን እዩ። እዋ፣ ኣብ ርእሲ ኣድራሻ ተረኣሊካ ከነብጽሓካ እኽእል እየ ናብቲ ቦታ፣ ምርሓቕ ብዘየገድስ። ኣድራሻ እኮ የብለይን። ቴሌፎኑ ኣለኒ፣ ግን ቴሌፎን ስለ ዘይብለይ ክድውለሉ ኣይከኣልኩን። ክትድውለለይ እሞ ትኽእል? ቴሌፎን ተይበካ? ቀሊል እንዲ ቴሌፎን ደኣ እሞ። ጸገም ድየለ? ኣለካ ቴሌፎኑ? እወ፣ ቴሌፎን ኣለኒ። በዓልካ ትፈልጦ? እወ፣ ቴሌፎኑ ዳ ይፈልጦ እየ። ጽቡቕ። በል ሃበኒ። ትድውል ኣላ። ቴሌፎን ሲ ጥዒት ምዃናስ፣ እወ፣ ይፈልጣ። ሃሎ? እታ እንድያ ቴሌፎኑ። ሃሎ? ኪዳነ ዝበሃል ደሊካ ነይሩ እሞ። ሃሎ? ሓውኻ ይበሎ፣ ሓውኻ፣ ሓውኻ በሎ። ሃሎ? ሓውኻ ኪዳነ በሎ፣ ሓውኻ ሃሎ? ኪዳነ። ኪዳነ ሓውኻ በሎ። ተዓጽያ፣ ተዓጽያ። ምናልባት ኮኔክሽን ክኸውን ይኽእል እዩ እሞ፣ ካልኣይ ግዜ ብኣየር ሪዳየል ገብራ። ኣነስ ሃሎ? ኣላን ኣሎ? ኣይትለዓልና ኣላ። ልዕላና ኣሎ። ምናልባት ትግርኛ ይኽእል? ትግርኛ እንዲ ትዛረብ፣ ቋንቋ እንዲ ትግርኛ። እሞ ኣየልዓላን፣ ካልኣይ ግዜ ምስ ደወልና ኣየልዓላን። ደው ኣቢልዋ ኣሎ ምልዓል። እንታይ ደኣ ኣብ ስራሕ ዶ ይህሉ ይኸውን? ምናልባት ገለ ዶ ድገመሉ እባ? ድገመሉ እባ ዋላ ደጋግመሉ እባ? ክሰልሰሉ፣ ሕራይ እሺ። ሰምዓት ወደይ፣ ኣነስ። ከም ገለ ጌርካ እንተ ደኣ ኣድራሽኡ ኣምጺኻ እኮ ጸገም ኣይክህሉን እዩ። ዋላ ይርሓቕ፣ ባዕለይ ከብጽሓካ እኽእል እየ ናብቲ ገዛ። ኣድራሽኡ እንዲሞ ዘይብለይ ኮይኑ እምበር ሓቅኻ ነይርካ ዝሓወይ። ሓቅኻ ነይርካ። ኣድራሽኡ እንዲ ዘይብለይ። ቴሌፎን ትድወል ኣላ ግን የልዕላ የለን። ትለዓል የላን እዛ ቴሌፎን። እሞ የልዕላን ኣሎ ማለት ከመይ፣ እንታይ ማለት እዩ? እንድዒ፣ እንታይ እሞ ክንብል ኢና? ግን ትለዓል የላን ዝሓወይ፣ ይቕሬታ። ዋይ፣ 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 ኣነ ዘይወዓዲ፣ ዝኾነ፣ ዝሓወይ። ዝኾነ፣ ዋይ። ዝሓወይ። ሰሚዕኻ ኣለኻ? ምንም ዘሸግር ነገር እኳ ኣብልካን። ኣታ ካብዚ ንላዕሊ እንታይ ሽግር ኣሎ? ደሓን እሞ፣ ሓንሳእ እሞ ህድእ እሞ በል። ኣታ እዚ ስምዓኒ፣ እንታይ ችግር ኣሎ? ትሰምዓኒ ኣለኻ? ሓንሳእ ህድእ እሞ በል።